ፀብሒ ናይ ደርሆ ብቐሊል ዝበለ ኣገባብ እንድሕር ደኣ ከነዳልዎ ንደሊ ኮይንና ነዚኣ ናተይ ሓቢርና ነዳልዋ ማለት እዩ። ምሳኹም ደለኹ ሓብቲ ከመይ እየደኒ ነዚ ናተይ ቻነል ከዓኒ እንቶም ሓደስቲ ዝኾንኩም ሳብስክራይብ ዘይገበርኩም ሓደራ ሳብስክራይብ ግበሩ ኢኹም። ከምኡውን ሃናፂ ርእይቶኹም ከዓኒ ነዚ ናተይ መደብ እንድሕር ደኣ ፈቲኹሞ ሃናፂ ርእይቶኹም ኣቦታ ኮመንት ክፅበየኩም እየ ማለት። ስለዚ ናይ ሎሚ ንግሆ መደበይ ናተይ ከምዚ ዝሓበርክኹም ሽጉርቲ ቆሊና እንድሕር ደኣ ሓዲርና ዝያዳት ስራሕና ቀልጢፉ ይሰልጠና ማለት እዩ። ቀልጢፍና ስራሕና ኣጣፊፍና ናብ ካልእ ንሓልፍ ስለ ዝኾነ ቆለየ ሓዲረ እዚኣ ቅልጥ ቅልጥ ኣቢልና ጥራይ ምስላስ እዩ ተሪፍና ዘሎ። ናተይ ቀንዲ ስራሕ ቀንዲ ኩሉ ግዜ ዝበዝሐ ግዜ ኮንተንት ናተይ ቶርታ ምድላው እዩ። ስለዚ ኣብ ናይ ቶርታ ዝምርከስ ኩሉ ግዜ ሼር ዝገብር ሕቶታት ተሊኩም ከዓ ክምልሰልኩም እየ። ከምኡውን ነተን ጀመርቲ ዝኾንክን ይሕወተይ ከዓ ብቐልል ዝበለ ከዳልወልክን ይኽእል እየ። ስለዚ ኣብ ናይ ቶርታ ዝምልከት ዝኾነ ኬክ ዝሰርሓ ከተዳልዋ እንድሕር ደኣ ደሊኽን ኣብ ናተይ ቻነል ሳብስክራይብ ምግባር ኩሉ ግዜ ከምዚ ኣውደ ዓመት ክኸውን ከሎ ብጣዕሚ ነብዝሖ ኢና ተላ ይመስለኒ እቲ ምድላዋት ኣዝዩ ደክመካ ከምኡውን ኣዝኻ ግዜ ትወስዳኡ ሎሚ ኣነ ሕጂ ክልተ ዓይነት ጥራየ ገይረ ስለምንታይ ነቲ ሓደ በብዓይነቱ ከተዳሉ ኣብ ክሽነ ኢኻ ትውዕል። ሎሚ ከምዛ ዝብለክን ክልተ ዓይነት ገይረ ቀልጢፈ ወፂየ ካብዛ ክሽነ ከምኡውን እቲ ስልሲ ከዓኒ ሰሪሐ ስለዝሓዘርኩ ኣይደንቆኹን ማለት እየ። ስለዚ ከምዚኣ ጌርና ደርሆና ኣእቲናዮ ወዲየ ኣለኹ ኣነ ማለት እዩ። ሕጂ ዝተርፈኒ ቅመማትን ታፃዕዳ ፀብሕን ቅልዋ ናይ ስጋ ማለት እየ። ነዚአን ጥራይ ገይረ ራይስ ትልሃኒ ወዲኤ ሰራሪሐ ራይስ እውን ሰሪሐ እየ። ስለዚ እዚ ናተይ መደብ ድሕር ደኣ ፈቲኹሞ እቶም ሳብስክራይብ ዘይገበርኩም ሳብስክራይብ ግበሩ። ሃናፂ ርእይቶኹም ከዓኒ ኣብ ቦታ ኮመንት ግደፍለይኹም። ከምኡውን ኣብቲ ናተይ ቻነል ሳብስክራይብ ዘይገበርኩም ሳብስክራይብ ግበሩ እሞ ብሰፊሑ ከዓ እቲ ቪድዮ ናተይ ክትርእይዎ ትኽእሉ ኢኹም እንዳበልኩ ናይ ሎሚ መደብና ኣብዚኣ ወዲእና ኣለና። ኩሉ ግዜ ብቐፃሊ ክንራኸብ ኢና። እቲ ንራኸበሉ ቀፃሊ ግን ኣብ ናይ ኬክ ዝተመርከሰ ስራሕ እዩ። እቶም ኦርደር ክትገብሩ ትደልዩ ከዓኒ ዝደለኹም ኣጋጣሚ ሓፍትኹም ድልውቲ እየ ኩሉ ግዜ ኦርደር ክትገብሩ ትኽእሉ ኢኹም። ኣነ ከዓ ኣብ ዝደለኹሞ ቦታን ሰዓትን ደበኽ ከብለልኩም እየ። ንሱ እዩ ናተይ ስራሕ። ሰሰናይ ንዓኹም። ርሑስ ኣውደ ዓመት ርሑስ ቅንያት ቅዱስ ዮሃንስ